ኣነን ህይወትን ካብ ንምርዖ 10 ዓመት ኮይኑና። መርዓና ብዓብዪ ፕሮግራም እዩ ሓሊፉ ነይሩ። ካብ ዜሮ ተላዒለ ሚልየነር ኮይነ እየ። ናብዚ ክበጽሕ ዝገበረትኒ ድማ ህይወት እያ። ንዓኣ ክምርዖ ተለኹ ቅርሺ፣ ገዛ፣ መኪና ነበራ። ሕዚ ድማ ዓብዪ ትካል ኣለና። ሓዳርና ግና ዝሒሉ እዩ። ካብ በዓልቲ ሓዳረይ ንላዕሊ ምሳይ ትሰርሕ ዊንታ ልበይ ማሪኻቶ። ሓሳበይን ልበይን ናብ ዊንታ ኣቢሉ። ኣነ ንዊንታ እምበር ንህይወት ከም ዘይኮና ክነግራ ወሲነ። 10 ዓመት ብሓዳር ምሳይ ንዝጸንሐት ህይወት ክፈትሓ ወሲነ። ካብዚ ንላዕሊ ምስኣ ንኸይከውን ዊንታ ትዛረበኒ ኣላ። መኪናይ ኣልዒለ ብፍጥነት ካብ ስራሕ ናብ ገዛ ኣምሪሐ። ብውሽጠይ ታይ ከም ዝብላ ይሓስብ። ልክዕ ኣብ ገዛ ምስ በጻሕኹ ሰበይተይ ኣዶ ወደይ ታይ ደኣ ኮይንካ ክትብል ጠየቐትኒ። ቀዳማይ ገጸይ ጸሊሙ ብምንባሩ፣ ካልኣይ ድማ ስራሕ ኣቋሪጸ ብምምጸይ ተደናጊጻ እያ። ኣነ ግና ከዛርባ ፍቓደኛ ኣይነበርኩን። ኣብ ኢደይ ሒዘዮ ዝነበርኩ ናይ ፍትሕ ወረቐት ሂበያ። እንዳተንቀጥቀጠት ተቐበለትኒ። ብየዒንታ ኣዒንተይ እናረኣየት ታዩ በለትኒ። ኩርዕ ኢለ ክንፋታሕ ይደሊ እየ ክብል ተዛሪበያ። ገጻ ሓመድ ክኽደን ይረኣየኒ። ፍርሒ ወረራ። ካብ ኣዒንታ ዝወርድ ንብዓት ልክዕ ከም ውሕጅ ኮይኑ። ስምዒታ ንምቁጽጻር እናፈተነት ታይ በዲለካ ክትብል ጠየቐትኒ። ኣነ ግና ምንም ክምልሰላ ኣይደለኹን። ግና መልሲ ምሃብ ግድን ስለ ዝኾነ ኣጽሊእኽኒ፣ ክንፈላለ ኣለና፣ ሓዳርና ክፈርስ ኣለዎ፣ ሰልቺኽኒ በልክዋ ብዓውታ። ናተይ ግና ሓሲብካሉ ዲኻ? በለትኒ ብትሑት ድምጺ። እወ፣ ግዘ ንቕተል፣ እቲ ናይ ፍትሕ ወረቐት ኣንብብዮ እሞ ንብረትና ኩሉ ንካፈል፣ ፈርሚ በልክዋ ብድፍረት። ገዛና፣ መኪናና፣ ትካልና 50 ብምኢቲ፣ ኣብ ባንክ ዘሎ ቅርሺ ድማ ኩሉ ገዲፈላ፣ ንሳ ግና እቲ ወረቐት ቀደደቶ። እናበኸየት፣ ኣነ ካባኻ ምንም ኣይደልን፣ ኩሉ ነገር ኣይደልዮን፣ ምንም ነገር ከይተኻፈልኩ ክፈትሐካ እየ፣ ግና 2 ወርሒ ሕሰበሉ ክትብል ተዛረበትኒ። ኣነ ሓሲበሉ እየ፣ 2 ወርሒ ኣይጸንሕን ክብል መለስኩላ። ወድና ኣብ ፈተና እዩ ዘሎ። ሕዚ ተተፈላሊና ክርበሽ እዩ። በዚ ናይ ፈተና እዋን ክጭነቕ ኣይደልን በለትኒ ንወዳ ሓሲባ። ብሓሳባ ምስምዕምዐይ ነጊረያ። ንሳ እውን ሓደ ሕቶ ኣቕሪባትለይ። ካባይ ምንም ነገር ከም ዘይትማቐል፣ ድሕሪ 2 ወርሒ ከም ትፈትሐኒ፣ ግና ሓደ ነገር ንኽገብረላ ቃል ኣእትያትኒ። ጥራሕ ትፍትሐኒ እምበር ምንም ነገር ክገብር እየ ኢለ እሺ ክብል ሓሳባ ተስማዕሚዐ። ስምዒታ ኣብ ገጻ እናተለዋወጠ፣ በል ኩሉ ሻብ ንግሆ ካብ መደቀሲ ክፍሊ ክሳብ ሳሎን ሓዚልካ ተብጽሐኒ ኢኻ ክትብል ተዛረበትኒ። ብናይ በዓልቲ ገዛይ ሕቶ እናተገረምኩ እሺ በልክዋ። በዚ ተስማዕሚዕና። እታ ሓዳሽ ኣፍቃሪተይ ነጊረያ። ንሳ እውን ፍትሕና ብፍጥነት ንክኾን ድሌታ ምዃኑ ነገረትኒ። ምስታ ሓዳሽ ኣፍቃሪተይ እናተዘናጋዕኹ ውዒለ። ተሓቋቒፍና እናኸድና እውን ነባር በዓልቲ ገዛይ ሪኣትኒ እያ። ምሸት ደኺሙኒ ደቂሰ። ሕቖይ ሂበያ ምድቃስ ካብ ዝጅምር ኣዋርሕ ኣሕሊፈ። ንግሆ ተሲኣ ቀስቀሰትኒ። ታዩ ክብል ጠይቐያ። በል ቃልካ ኣኽብር፣ ሓዚልካ ሳሎን ኣብጽሐኒ ክትብል ጠየቐትኒ። ንዓኣ ምሕዛል ተደበረኒ ዋላ ንፍትሕ ክብል ሓዚለያ። ሓዚለያ ምስ ኣተኹ ወድና እናጣቐዐ ዳዲ ንማሚ ሓዚልዋ እናበለ ኣብቲ ሶፋ ዘለለ። ናይ ውላድና ታሕጓስ ምስ ረኣኹ ውሽጠይ ተረበሸ። ኣብቲ ሶፋ ከፍ ኣቢለያ። እዚ ናይ መጀመርታ ፈተና ኣይነበረ። ምስኣ ክዛረብ ስለ ዘይደለኹ መኪናይ ኣልዒለ ናብ ስርሐይ ከይደ። ሙሉእ መዓልቱ ናይ ወደይ ድምጺ ግና እናረበሸኒ ወዓለ። ዳዲ ንማሚ ሓዚ ኢልዋ ዝብል ድምጺ ናብ እዝነይ እናተመላለሰ ረበሸኒ። ከምቲ ተለመደ ነሽዩ ወግሐ። ኣነ እውን ንመርዓና ዝሓዘልክዋ በዓልቲ ገዛይ ሎማዓንቲ ድሕሪ 10 ዓመት ንኻልኣይ ግዘ ሓዚለያ። ንመጀመርታ ግዘ ናይ ሰውነታ ጨና ኣጫንየዮ። ዝረሳዕክዎ ናይ ሰውነታ ጨና ኣዘከረኒ። ስምዒተይ ተደበላለቐ። ብፍጥነት ናብ ሳሎን ከይደ። ዳዲ ንማሚ ሓዚ ኢልዋ መጺኡ እናበለ ወድና ከምቲ ናይ ትማሊ ይዘልል። ቅልጥፍ ኢለ ካብ ዝባነይ ኣውሪደ ናብ ስርሐይ ከይደ። ሳልሳይ መዓልቲ ካብ ድቃሰይ ቀስቂሳ ሕዘለኒ ምስ በለትኒ ግና መልኣኽ መሲላ ተርእየትኒ። ልስሉስ ቢጃማ ጌራ ዝተሓበአ ጽባቐኣ ተራእዩኒ። ስምዒት ዝቕስቅስ ኣከዳድና። ጨና ተላኽያያ። ሎማዓንቲ ካብ ምሕዛል ሓቒፈ ከብጽሓ ሓሲበ። ክሓቕፋ ክብል ኣብ ክሳደይ ተጠምጠመት። ልክዕ ኣብ ናይ መርዓና ግዘ ክሓቕፋ ተለኹ ከም ዝኾነቶ ሎማዓንቲ ኾነት። ብምሉእ ዓይነይ ጽባቐኣ ንምርኣይ ምስ ሓሰብኩ ሕፍረት ተሰምዐኒ። ቀስ ኢለ ጨጉራ ርእየዮ። ሓደ ሓደ ስይበት ኣለዋ። ከፊኡኒ። ንዓይ ክትብል ኣብ ዘይዕድሚኣ ምእራጋ ተፈለጠኒ። ሓቒፈያ ጠጠው ምስ በልኩ ብሓሳብ ፈዚዘ ተለኹ ህይወተይ ኣንቅሐትኒ። ናተይ ሓደራኻ ስለ ፍትሕና ፈተንኡ ክሳብ ዝውድእ ንወድና ከይትነግሮ በለትኒ። ተስማሚዐ። ከምዚ እናበልና ወርሕን 28 መዓልቲ ገበርና። ፍትሕ ክንፍጽም ክልተ መዓልቲ ጥራሕ ቀሪዎ። ዝሕዞ ዝጭብጦ ጠፊኡኒ። ምሉእ ለይቱ እናሓሰብኩ ሓዲረ፣ ንሳ ግና ደቂሳ። ሎማዓንቲ ክፍለያ ክብል ሕቕፎኣ ናፊቑኒ። ሕቖይ ሂበያ ምድቃስ ዝጀመርኩሉ መዓልቲ ረጊመዮ። ሎማዓንቲ ድሕሪ 10 ዓመት ልክዕ ኣብ መርዓና ግዘ ዝነበረና ፍቕሪ ክሓቕፋ ፈቲነ። ግና ትምኒተይ ብቓለይ ስለ ዘበላሸኽዎ ብግብረይ እናተናደድኩ ገዲፈዮ። ንግሆ ተሲኣ ክዳውንታ ኣማረጸት። ኩሎም በዚሖምኒ ክትብል ሰሚዐያ። ክዳውንታ ዝበዝሕዋ ንሳ እናቐጠነት ስለ ዝኾነት እዩ። ክንምርዖ ተለና ንሳ ረጓድ ኣነ ቀጢን ነይረ። ሕዚ ግና ተጻራሪ ኮይኑ ኣነ ረጒድ ንሳ ብጣዕሚ ቀጣን ኮይና። ንዓይ ኢላ ከም ሽምዓ ምቕላጣ ተፈለጠኒ። ንወድና ንምዕባይ ከም ጥዋፍ ምብርሃ ተዘከረኒ። ንዓና ክትብል ምሕማቓ ተረድኣኒ። ናይ ጥፍኣተኛነት ስምዒት ክስምዐኒ ጀመረ። ሓዚለያ ዘይትኸብደኒ ነበረት፣ ካብ መጠን ንላዕሊ ምቕጣና እዩ። ሎማዓንቲ ክሓዝላ ክብል ፈሪሐ፣ ክፍለያ ክብል ከቢዱኒ። ብዝሓዘልክዋ ቁጽሪ ኣብ ሕቖይ ዝዓርፍ ናታ ክብደት ዘይኮነስ ሓጢኣተይ መሰለኒ። ሓዳርና ተበላሸወ፣ ጸሊኤያ ዘይኮነስ ምቅርራብ ብምቁራጽና ምዃኑ ተረድኣኒ። ንግሆ ስራሕ፣ ምሸት ድቃስ። ግዘ ሃበኒ ክትብለኒ ተላ እሺ ኣይብላን ነይረ። ክፍለያ ክልተ መዓልቲ ምትራፉ ምስ ሓሰብኩ ካብ ዓራት ምውራድ ከበደኒ። ተስእ በለትኒ ህይወተይ። ክትስእ ግና ከቢዱኒ። ድቃስ ከም ዝወሰደኒ ስቕ በልኩ። ደቀቕቲ ኣጻብዕታ ሕቖይ እናነኽአት ናተይ ተስእ ትብለኒ ጀመረት። ወድና እውን ክሓዝላ ንምርኣይ ክሳብ መደቀሲ ክፍሊ መጺኡ። ኣነ ንኣኣ ክሓዝላ ተለኹ ምርኣይ ንእኡ የዘናግዖ። ዳዲ ተስእ ንማሚ ሕዘላ ይብለኒ። ልክዕ ካብ ድቃስ ከም ዝትስእ ሰብ ኮይነ ተሲአ። ሓዚለያ። ግና ለማዓንቲ ንህይወተይ ምስ ሓዘልክዋ ፍርሓት እናተሰምዐኒ እዩ። ናብ ክሳደይ ተወሸቐት። ምዉቕ ኣተነፋፍሳኣ ይስምዐኒ። ዝተኸደነቶ ሓጺር ቁምጣኣ ባታን መዓኮራን ኣጉሊሁ የርኢ። ዝተቐበአቶ ጨና ጽቡቕ ይጨኑ። ኩሉ ነገር ጽቡቕ ኮይኑ። እዚኣ ትመስል ጽብቕቲ ገዲፈ ናብ ካሊእ ብምኻደይ ብባዕለይ ሓፊረ። ወደይ እናጣቕዐ ኣነ ሓቒፈያ ናብ ሳሎን ኣብጺሐያ። ፍትሕ ንግደፎ ክብላ እንዳሓሰብኩ ግና ሕፍረት ተሰምዐኒ። ንዓይ ክትብል ዝኸፈለቶ ዋጋ ረሲዐ ኣይደልየክን ካሊእ ኣፍቂረየ ዝበልክዋ ምስ ዘከርኩ ሓፊረ። ንዓኣ ናብ ሶፋ ከፍ ኣቢለ ክኸድ ክብል ንኣቢ ሕቖፎ በለትኒ። ንወደይ ከይደ ሕቑፍ ኣቢለዮ፣ ንሱ እውን ጥምጥም በለኒ። ዳድ ግና ንምንታይ ኢኻ ዘይትስዕመኒ? ብዙሕ ግዘ ስቕ ትብለኒ። ንማሚ ጥራሕ ዲኻ ትፈትዋ? ንማሚ ጥራሕ ኢኻ ትስዕማ ትሓዝላ? ንዓይ ኣይትፈትወንን ኣይትስዕመንን ምስ በለኒ፣ ኣቢዬ ከምኡ እኮ ኣይኮነን፣ ይፈትወካ እየ ክብል ተዛሪበዮ። ትፈትወኒ እንተኾይንካ ኩሉ ሻብ ንማሚ ሓዚልካያ ናብ ሳሎን ምስ ኣብጻሕካያ ንዓይ ድማ ትስዕመኒ ክብል ተዛረበኒ። እሺ ኢለዮ ኸይደ። ነገራት ተሓዋወሱኒ። ኣብ ቢሮይ ከፍ ኢለ እንዳሓሰብኩ ዊንታ መጸት። እቲ ፍትሕ ጽባሕ እዩ፣ ኣብ ምንታይ በጺሕኻ ክትብል ጠየቐትኒ። ኣብ ሓዳረይ ሸይጣን ኮይና ዝኣተወት ኮይኑ ተሰምዐኒ። ካብ ገጸይ ርሓቒ፣ ኣነን በዓልቲ ገዛይን ኣይንፋታሕን በልክዋ ብንደት። ብጽፍዒት ምስ ወቀዐትኒ ተናዲደ ጎቲተ ካብ ቢሮይ ኣውጺኤያ። ናብ ገዛይ ከይደ። ዕምበባ ገዚአ ፍትሕና ይትረፍ ክብላ ኸይደ። ገዛ ምስ ኣተኹ እቲ በሪ ግፍትን ኢሉ ወረቓቕቲ ተዘርጊሖም ነበሩ። ነቲ ወረቓቕቲ ከንብብ ግዜ ኣይረኸብኩን። ይቕሬታ ግበርለይ ኢለ ንኽልምና ዕምበባ ሒዘ ናብ መደቀሲ ክፍሊ ኣትየ። ክዳና ቀያይራ ደቂሳያ። ካብ ዝቕስቅሳ ኢለ ናብ ሳሎን ኣምሪሐ። ኣብቲ ወረቐት ተጻሓፈ ምንባብ ጀሚረ። ኣብ ክልቴና ተፈጠረ ነገር ወድና ከይፈልጥ ሓደራ። ልዕሊ ኩሉ ወድና ክጭነቕ ኣይደልን። እቲ ክንምርዖ ተለና ንዓይ ካባኻ ማንም ኣይፈልየንን ካብ ሞት ወጻኢ ኢለካ ኣይነበርኩን። ለማዓንቲ እቲ ዝበልኩኻ ቃል ተፈጺሙ እዩ። ንፍትሕ ክሳብ 2 ወርሒ ተዓገሰኒ ዝበልኩኻ ናይ ካንሰር ሕምምቲ ስለ ዝነበርኩ እየ። ድሕሪ 2 ወርሒ ከም ዝሞት ስለ ዝፈልጥ እየ። ዘይነገርኩኻ ክትጭነቐኒ ስለ ዘይደሊ እየ። እቲ ደብዳበ ኣንቢበ ተይወዳእኹ ናብ መደቀሲ ክፍሊ ጎየ ኸይደ። ናተይ ንዘለኣለም ደቂሳ። ንሳ ንዓይ ክትብል ሞይታ እያ። ጣዕሳ እናተጣዓስኩ ኣለኹ ክሳብ ሕዚ። ናተይ ግና ንዘለኣለም ተፈልያትኒ። ዓቢደ፣ ዝሕዞ ዝጭብጦ ስኢነ። ግና ድማ ናብ ዘይትምለሰሉ ቦታ ከይዳ እያ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻነል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።